سلام وسناي نعاكم يكون فنوانات كاتاتلو خبرات عزبتنا لو معربي سلسة مقابيت كلتشعن إسان شديشن استدالو حديث زناتات حزولكم قريبا له بتالكم بخبر عدم فلما كانت بتاتو أبارات بوليس تقراي زي تخفلهم مهيا بوتس مفتحك وهابهم تحاتيتو تقراي دقفت النات تقاومت سمر قنبار نموام سمعنا تفريمهم جنرالات أمريكا بسنكو خينات إيران كاب سلطانا وريدهم إسرائيل أمريكان كنا دو كبلا ودو بحبرات هاجرات صويعو ماكرون متصاب هرمز نمخفات وتادراو سريحت كون نتاو خمزي كون قاليتو إذن كالأم بزرزح جلكم كأربع كتكاتاتولوني بخبر عدم تقراي دقفت ناتنا تقامتي سمر قنبار نمقام سمعنا تفريمهم سالساويانا تقراين سلف ناتنا تقراين حبارو بوليتيكاو قنبار نمقام ناي مرد سمع خمز فرمو كلتي أن ودبات نعادي ستاندارد علاقاقيتو كلتي أن ودبات أبزوت حبارو مقلتي تسمع ننبينهم بوليتيكاوتات صارتاتهم ناب زيادة زتواهادة مدرخ نمسقار زعلما مخانو قليتهم اتقنبار مدلاو مدباتو متحدادري دنبي محاور أمارا روحون حاويسو مسرح مسرات اتقنبار زكاتات الحبارو كوميتا كمزت آيسا أملكتو بهيراو بورد مرتس ايتوبيا زقومتهم رقاحيتات مستمالو اتقنبار بوقعي كم زقومن اتنودبات وسيخهم قليتهم كساب شعو كلتي ودابتات بحبار بزنت رو علامات بوليتيكاو نتفتات موادن كم زقطلو قاليتهم ابو ومبر سالساويانا كن فحدش مش اديس ستاندارد ابزهابو مغلطي اتسمعنتي وتادراوي بارالايد زتبتاتنا خبل زغلصو كل بوليتيكاو ملك داغماي من مقراط وسان سغمتو خون مخانو قاليتو أمرارها حوات أب سفالة وانات ناشم قلنا لوخ نا فدرال منقسخ سدد كم تصنح زفلاتيو أب زغربا وان كاب استفالة ودبات حادثو الأخوز وسد الشمقالتات أمونغو فدرال منقستن حوحاتن دلدل كوينوم كسرحو النتفتات كم جمرو تفاليتو أز النتفتات زي ناتي أمونغو خلتي أموغنا زولو ركب ناب حدش معراف كساقا قرم زخول اكوا انت مثلا بمنصر كلم حدز نبرو تمكروتات أبايتا زولو هلو كونتات بزحوتات العليو حتو شمقلنا حوحات لباودلي السلام ديو ويست استراتيجيكاو ناي غزي معداك سلتي زاغي نصركوا انت زيكونا اتتكال زرعيو تغراچ او تغبارن جنت ارتاراتات يلعلالو بتحاده شنخ نلزب سلامن نشمغلنا نلا اخالو بتخال شنخ جن مستهاجر نطفا السرو حيلتات محزنت بمفطر معلتاو حدثتي عطوقات مملمالن يقصل مهلاون قنعنا ناي تمسرح اب حتو زوتيو زعينت كلتاو اكايدا أنصارتي أبزريا ما أدي زقبر سمع نمسرح سلام عنقفات كوينو يوسد كند علامات تسمم سلام بريتوريا أب حانتي هاجر كلتا سراويت كهلون عطوقات حالتات مسرح دي دي ار مفتاح أطوارن داقماي وهدت كحالف يونيرو يهون بر حوحات تسمع كابزفر ما تحزو بغطالي أب سلطانان معك أبات وانن توافير مصنحو مستقاب تسمع زتقمت متكل زتصارريو بتوسخي أب أوان سمع زت حساسب كبابيتات بمسرح حقي منقستي بفرندم كم زفتح أكوا أنت تراجعت حجي زكاة أخوابيتات زباليلن زبل هزبا ومقلتات يوهاب مهلاوي زي نتأقدي مستبت سمع نام معناو زمرح زولو سقومتو مخانو زملكتيو هذا نت بحمشته تريليون ترامب أب تاريخ أمريكا زعبي باجت مكلخال حاتيتو بريزنت أمريكا دونالد ترامب نباجت عمد كلتشحن إسان شوعتن هذا نت بحمشته تريليون دولار ناي مكلخال باجت كقرب حسب قريبو از دما خاب زحلف عمد بحمسة مئتها توسخ أريو أب حدا قلني عالم نسألاتو خفارة زغل سفيح وتادراو حيلي نمهنا زعلميو تباجت بقندو نتصلوا تشاينا أب زوبا إندو باسيفيك نمكات بوقات زود أطوار نمتكان زعلميو كابتا عب باجت 185 بليون دولار نأكات أي سرعة مكلغ الميسايلات بولدون دومز تمدبا خون كله زترف دما معبلات نفرتوق F-35 مرغوق ساماريناتن نمعداك كوعليو ترام نزعب وصايتات ابلعلي كاب وصا زاتو اقحت بحدش قرت كشفونو مدب كم زلو ينقر از دما وتادراوي عبللا امريكا زياده نمعباي كم عبي وطن زرأيو لعلو جنرالات امريكا بسنكو حينات ايران كاب سلطانو وريدوم ابز قرب اوان اب سب سلطان حبرات منغستات امريكا وشتاو زي مردا خم زغاطمه صبصبات يوصالو بفلاي امونغو سيفيلاوان سب سلطان وتادراو اززتن بسنكو حينات ايران متفنان كم زلو زغلص وراتات يسمعلو تماللومن ون اتمفنጫል ازيو سفيح مخانو زملكتو تخاتاتلتي صبصبات تقلقلوم አለው ሚኒስተር ምክልኻል አሜሪካ ፒት ሄግስ ሚኒስተር ምክልኻል አሜሪካ ስፍሕ ዝበለ ምጽራይ ከም ጀመሩ አፍሊጦም በዚ ምክንያት ድማ አውሽት 24 ሰዓታት አብ ዘይመልእ ሰለስተ ጀነራላት ካብ ስልጣኖም ተዓልዮም በዚ መሰረት ሓላፊ ስታፍ ሰራዊት አሜሪካ ራንዲ ጆርጅ
ሓላፊ ትእዛዝ ስልጠና ዶክትሪን ሰራዊት አሜሪካ ዴቪድ ሄዲንግ ሓላፊ ሰራዊት አሜሪካ ካን ዊልያምን ግሪን ጁኒየርን ካብ ስልጣኖም ከም ተኣልዩ ተገሊጹሎ ሓላፊ ትእዛዝ ፀረ ሽበራ አሜሪካ ጆ ኬንት ካብ ስልጣኑ ከም ተኣልዩ እውን ተገሊጹሎ እቶም ጀነራላት ካብ ስልጣን ዝተባረሩሉ ወግዓዊ ምክንያት ዛጊታ ኣይተዋህበን ይኹን እምበር እቲ ጉዳይ ምስ ኣብ ልዕሊ ኢራን ዝተኻየደ መሬታዊ ስርሒት ዝፈጠሮ ዓብዪ ዘይምርዳእ ዝተኣሳሰር ምዃኑ ይግመት እዚ ድማ ምምሕዳር ትራምፕን ሄግሰትን ምስ ወታደራዊ መሪሕነት ዘለዎም ርክብ ካብ ሞያዊ ናጽነት ኣብ ትሕቲ ሲቪላዊ ቁፅፅር ናብ ጽኑዕ ፖለቲካዊ ተገዛእነትን ነቐፌታ ቦታ ዘይብሉ ሞዴል ይቕይርዎ ከም ዘለዎ ዘረጋግጽ ስለዚ ስጉምቲ ሄግሰት ምስ ምእላይ ዞም ጀነራላት ደው ክብል ትፅቢት ኣይግበርን ሕጂ እውን ብዙሓት በቲ ናይ ኢራን ኣድቬንቸር ፕላን ዘይሕጉሳት ኣለዉ እቲ ወታደራዊ ክፍሊት ድማ ተወሳኺ ምሩፅ ምፅራይ ክወስድ ትፅቢት ይግበር ፕሬዚደንት አሜሪካ ዶናልድ ትራምፕ መጥቃዕቲ ናብ ድልድላት መመንጨዊ ሓይሊ ኤሌክትሪክን ከስፍሕ ምዃኑ ድሕሪ ምፍራሕ ኢራን ሎሚ ዓርቢ ኣጠንቂቓ ወሃቢ ቃል ማእከላይ ቤት ጽሕፈት ካትም አል አብያን ዕጡቃት ሓይልታት ኢራን ከምዚ ዓይነት መጥቃዕቲ እንተተፈጺሙ ኣብቲ ዞባን ኣብ እስራኤልን ዝርከቡ ናይ ፀዓት ቁጠባዊ ወታደራዊ ቦታታት ብምዕናው ምላሽ ከቦ ምዃኖም ገሊጹ ወታደራዊ ሓይልና ነቲ ኣብ ኢራን ዝተረፈ ክዕንዎ እውን ኣይጀመረን ድልድላት ቀፂሩ ድሕሪኡ መመንጨዊ ሓይሊ ኤሌክትሪክ ክብል ትራምፕ ብሓሙስ ኣብ ትሩዝ ሶሻል ጽሒፉ መሪሕነት ኢራን ቁልጡፍ ስጉምቲ ክወስድ ተማሕፂኑ እቲ ወሃቢ ቃል ኢራን ወሲኹ ወታደራዊ ማዓስከራት አሜሪካ ዘእንግዳ ሃገራት ሓይልታት አሜሪካ ክወፁ እንተዘይኣገዲዶንኦ ዒላማ ኮና ሓደጋ ከም ዘለዎን ሓቢሩ ተወሳኺ ኣብ መንጎ ኢራንን አሜሪካን ብሰንኪ መጠንቀቕታ ትራምፕ ምፍራስ ድልድል ቢዋን ዝተፈጥረ ወጥሪ ፕሬዚደንት አሜሪካ ዶናልድ ትራምፕ ዋሽንግተን ኣብ ልዕሊ ኢራን እትገብሮ መጥቃዕቲ ከተስፍሕን ዝተረፈ መሰረተ ልምዓት ክትዕን ምዃና ምስ ኣጠንቀቐ ኢራን ነቲ ስጉምቲ መራራዊ ምፍራስ ፀላኢ ክትብል ኮኒናቶ ትራምፕ ኣብ ማሕበራዊ መራኸቢታት ኣብ ዝለኣኾ መልእኽቲ እቲ ኣብዛ ዓመት ክመረቕ ዝነበሮ ንቴሄራንን ምስ ካራጅ ዘረኸብ ዓቢ ድልድል ቢዋን ብናይ አሜሪካ መጥቃዕቲ ምፍራሱ ዘርኢ ቪድዮ ብምኽፋል ኣብ መጻኢ መመንጨዊ ሓይሊ ኤሌክትሪክ ካልኦትን ድልድላት ዒላማ ምዃኖም ኣፈራሪሑ ኣብቲ ድልድል ዝተፈጸመ መጥቃዕቲ 8 ሰባት ክሞቱ ከለዉ 95 ድማ ቆሲሎም ሚኒስትር ጉዳያት ወጻኢ ኢራን አባስ አራግቺ ንሲቪላዊ ዕላማታት ዒላማ ብምግባር ኢራናውያን ንአሜሪካ ኢዶም ክህቡ ከም ዘይገብርን እዚ ድማ ምልክት ስዕረት ፀላኢ ምዃኑ ገሊጹ ብተዛማዲ ዜና እስራኤልን አሜሪካን ኣብ ልዕሊ ላዕለዎት ወታደራዊ ሰበስልጣን ኢራን ዝገብርኦ መጥቃዕቲ ቀፂለን ምክትል ሓላፊ ፀጥታ ሓይሊ ባሕሪ ሓለዋ ሰውራ ኢራን ባህናም ረዛን ሙማቱ ተረጋጊጹ እቲ ኩናት ኣብ 5 ሰሙን ኣብ ዝኣተወሉ ዘሎ እዋን ኣብ መጻቦ ሄርሙዝ ዘይምርጋእን ብዛዕባ ዓለማዊ ዕዳጋታት ፀዓትን ስክፍታታት ኣላዓኢሉ ባይቶ ፀጥታ ሓቡራት ሃገራት ኣብ መጀመርያ ወርሒ መያዝያ እቲ መስርሕ ማይን ምኽፋት ክኸውን መከላኸሊ ስጉምትታት ክሓሲብ ትፅቢት ትግበር ኢራን ነቲ መጥቃዕቲ ሕነ ክትፈዲ ምዃና እውን ኣፍሊጣ ኣብ ኩዌት ስዑድ ዓረብ ሕቡራት ኢማራት ዓረብን ዮርዳኖስን ዝርከቡ ዓበይቲ ድልድላት ትካላት ኢንዱስትሪን ዝርዝር ኣስፊራላ ቅድሚ ሕጂ ኣብ ባሕሬን ኣቡዳቢ ዝርከቡ ፋብሪካታት ኣሉሚንየምን ሓፂንን መጥቃዕቲ ዝፈጸመ ኢራን መጥቃዕቲ አሜሪካ እንተቐፂሉ ቀጻሊ ስጉምትታት ዝኸበደ ክኸውን ምዃኑ ኣጠንቂቓ ከምኡውን መጥቃዕቲ አሜሪካን እስራኤልን ኣብ ልዕሊ ከም ኮቪድ-19 ዝኣመሰሉ ለበዳታት ንምምካት ተሓታቲ ዝኾነ ትካል ፓስተር ኢራን ሩኡይ ጉድኣት ከም ዝወረዶ ተገሊጹ መንፈሳዊት ኣማኻሪት ፕሬዚደንት ዶናልድ ትራምፕ ሓላፊት ቤት ጽሕፈት እምነት ዋይት ሃውስ ዝኾነት ፓውላ ዋይት ቃየን ሰዓብቲ ቀዳማይ 10 ክፋል ሓፈሻዊ ኣታዊኻ ንኣገልግሎት ፓውላ ዋይት ሚኒስተር ዕሽር ክህቡ ዝፅውዕ ናይ ዩቲዩብ ቪድዮ ለጢፋ እቲ ገንዘብ ከም መደባት ምምጋብ ምብፃሕ ኣብያተ ማእሰርቲ ከምኡውን ኣብ ጥቓ ዶብ ጋዛ ኣብ መጥቃዕቲ 7 ጥቅምቲ ዝተሃስየ ሞዛብ ዳግማይ ንምህናት ዝኣመሰሉ ፀዓታት ከም ዝድግፍ ገሊፃ እቲ ፃውዒት ድሕሪ ባይታ ስዒቡ ነቐፍቲ ወፈያታት ብቐጥታ ነቲ ኣብ ባይታ ዝርከቡ ፕሮጀክትታት ዘይኮነስ ናብ ኣገልግሎት ከም ዝኸይድ ብምሕባር ነቲ ሕቶ ከም መንፈሳዊ ግዴታ ምቕራፅ ስክፍታታት ኣልዒሎም ኣብ ዝሓለፈ ዓመት እውን ምስ መብፃዕታት 7 ልዕሊ ባህርያዊ በረኸት ዝተኣሳሰር ናይ $1,000 ወፈያታት ኣስፋሕፊሓ ድምፃዊት ስፔላ ፓርተን ነቲ ጻዕሪ ብግልፂ ነቒፋቶ እዚ ሕቶ ዘቕርብ ዘሎ ብዙሓት አሜሪካውያን ኣብ ዝሰፊሑ ቁጠባዊ ፀቕጢ መግብን ፀዓትን ሓዊሱ ምውሳኽ ወፃኢታት መናብሮ ኣብ ዘጋጥመሉ ዘሎ እዋን እዩ ቁፅሪ ብሰንኪ ዝካየድ ዘሎ ኩናት ናይ ዝሞቱ ኣብ ኢራን እናወሰኸ ኣብ ዝኸደሉ ዘሎ እዋን ውድብ ሕቡራት ሃገራት ንተግባራት ምምሕዳር ትራምፕ ብገበን ኩናት ይኸስስ ኣብ ኢራን ኣብ ልዕሊ ሲቪላዊ መሰረት ልምዓትን ዝፍጸሙ ዘለዎም መጥቃዕትታት ገበናት ኩናት ክኾን ከም ዝኽእል ሓላፊ ሰብኣዊ ሓገዝ ውድብ ሕቡራት ሃገራት ቶም ፍሌቸር ኣጠንቂቑ ፍሌቸር ኩናት ናይ ፀወታ ምርኢት ኣይኮነን ዓለም ካዚኖ ኣይኮነትን ብምባል ንትራምፕ ብትሪ ይነቅፍ እዚ ነቐፌታ ድሕሪ ትራምፕ ንኢራን ናብ ዘበነ እምኒ ክመልሰኩም እየ ብምባሉ ትዛዓበየ ድልድል
ቢንቶ ኢራን ምፍራሱ ዘጋጥም ዘሎ ነዞም ሰብዑ ዕላማ ምግባር ገበን ኩናት እዩ ቀዳማይ ወሃብታ አገልግሎት ጥዕና ሕክምናታትን ካልኣይ ኣብያተ ትምህርቲ ሳልሳይ ስርዓት ፀዓት ራብዓይ ድማ ድልድላት ዘጠቃልል እዩ ሰለማውያን ሰባት ዕላማ እንተኮይኖም ብመሰረት ሃገራዊ ሕጊ ገበን ኩናት እዩ ገለ ፀብፀባት ኣብዚ ዝካየድ ዘሎ ኩናት ልዕሊ 3000 ሰባት ከም ተቆትሉ ይሕብሩ ካልኦት ብኣሽሓ ዝቁፀሩ ድማ ቆሲሎም ተመዛቢሎም እዮም ግጭት እናተገደደ ኣብ ዝኸደሉ ዘሎ እዋን ሰለማውያን ሰባት ዕላማ ይኾኑ ምህላዎም ውድብ ሕቡራት ሃገራት ኣዝዩ ከም ዘተሓሳስቦ ይገልጽ ፕሬዝደንት ፈረንሳ ማክሮን መጻቦ ሄርሙስ ንምኽፋት ዝግበር ዝኾነ ይኹን ወታደራዊ ስርሒት ክውነታዊ ከም ዘይከውን ገሊጹ ቻይና ኣሜሪካን እስራኤልን ኣብ ልዕሊ ኢራን ዘካየዶ ዘሎ መጥቃዕቲ ዝሕጋዊ ምዃኑን መጻቦ ሄርሙስ ክዕጾ ዝገበሮ ምኽንያት እዩ ኢላላ እስራኤልን ኣሜሪካን ኩናት ደው ከብላ ሕቡራት ሃገራት ፀዊዑ እስራኤልን ኣሜሪካን ምስ ኢራን ዘካየዶ ዘለዋ ኩናት ደው ከብላ ዋና ጸሓፊ ሕቡራት ሃገራት ተማሓጺኑ አንቶኒዮ ጉቴረስ ኣብ ኒውዮርክ ሎሚ ንጋዜጠኛታት ኣብ ዝሃቦ መግለጺ ኩሎም ወገናት ብቕልጡፍ ተጻብኦታት ደው ከብሉ ፀዊዑ ንመላእ ማእከላይ ምብራቕ ናብ ዝሰፍሐ ኩናት ክሸሞም ዝኽእል ኣብ መላእ ዓለም ዓብዪ ጽልዋ ዝህልዎን ዱርኩኺት ኢና በፂሕና ዘለና ኸብሉን ኣጠንቂቑ መጻቦ ሄርሙዝ እንተተሓኒቑ ድኻታትን ኣብ ሓደጋ ዝርከቡ ከተንፍሱ ኣይክሉን የሚሉ ሰላማዊ ፍታሕ ክርከብ ዝፀውዐ እቲ ዋና ጸሓፊ ሲቪላዊ ትሕተ ቅርጺ ትካላት ኒኩሌራዊ ዕላማ መጥቃዕቲ ከይኮኑ ድማ ተማሓጺኑ እቲ መልእኽቲ ንጹር እዩ ኣሜሪካን እስራኤልን ነቲ ከቢድ ሰብኣዊ ስቃይን ዓናዊ ቁጠባዊ ሳዕቤናትን ኣኸቲሉ ዘሎ ኩናት ደው ዘብልሉ እዋን ሕጂ ኢሉ ኢራን እውን ጎረባብታ ምጥቃዕ ደው ከተብሎ ከም ዘለዋ ጉቴረስ ፀዊዑ ወታደራዊ መራሒ ቡርኪና ፋሶ ካፒተን ኢብራሂም ትራኦሬ ቡርኪና ፋሶ ዲሞክራሲ ክትርስዖ ኣለዋ ኸበል ገሊጹ ትራኦሬ ኣብ መስከረም 2022 ብዕልዋ መንግስቲ ስልጣን ክሕዝ ከሎ ተቕድሚኡ ስልጣን ሒዙ ዝነበረ ካልእ ወታደራዊ መንግስቲ 9 ኣዋርሕ ጥራይ እዩ ገይሩ ነይሩ ካብ ሽዑ ጀሚሩ ነቲ ሃገር ኣጥዒቱ ብምሓዝ ድምፂ ተቃወምቲ ዓፊኑ ፖለቲካዊ ውድባት ኣጊቱን ፈለማት ሃገር ናብ ሲቪላዊ ምሕደራ ክመልሳ ቃል ኣቲኳ እንተነበረ ድሕሪ ግን ብሰንኪ ዝቐፅል ዘሎ ንዓበይቲ ሃገር ገና ኣብ ኣዝያ ዘይርግእት እያ ብምባል ምርጫ ኣደናግዩ ኣብ ዝሓለፈቲ ዓመት ወታደራዊ መንግስቲ ነቲ ናይ ምስጋር ግዜ ኣናዊሕዎ እዚ ማለት ትራኦሬ ክሳብ 2029 ኣብ ስልጣን ክጸንሕ ይኽእል እዩ ርእይቶ ትራኦሬ እቲ ወታደራዊ ሓይሊ ብቡርኪና ፋሶ ካብቲ ናይ ዲሞክራሲ ንምምላስ ዝኣተወ መብፅዓ ዝያዳ ክትርሕቕ ከም ዘላ ዘርኢ እዩ ወታደራዊ ሓይሊ ቡርኪና ፋሶ ስልጣን ካብ ዝሕን ድሓር ኣብ ቡርኪና ፋሶ ልዕሊ 1800 ሲቪላውያን ተቐቲሎም እዮም እቲ ጸብጻብ ኣብ መንጎ ጥሪ 2023 ክሳብ ናሓሰ 2025 ዘሎ ግዜ ጥራሕ 57 ዝተፈላለዩ ፍጻመታት ቅልጠት ተራእዮም ብዙሓት ህፃናት ዝርከቦም 1837 ሰባት ከም ዝተቐትሉ ድማ ይሕብር ቶም ዝበዝሑ ቅትለታት ማለት 1255 ሰባት ብወታደራዊ ትራኦሬ መሻርክቱን ሚሊሻታትን ዝተፈጸሙ እዮም ቶም ተረፉ ድማ ኣብቲ ሃገር ዝንቀሳቐሱ ኣሸበርቲ ጉጅለታት ዝተፈጸሙ እዮም HRW ገለ ካብቶም ቅትለታት ገበናት ኩናት ገበና ኣንጻር ሰብኣውነት ኮይኖም ክቁፅሩ ከም ዘለዎም ይምጎት እቲ ጸብጻብ ብተወሳኺ ፕሬዝደንት ትራኦሬ ሓያል ላዕለዎት ተኣዘዝትን ብመሰረተ ሃገራዊ ሕጊ ተሓተቱ ክኾኑ ከም ዝኽእሉ ይገልጽ መንግስቲ ቡርኪና ፋሶ ቅድሚ ሕጂ እውን ተመሳሳሊ ክስታት ነጽግዩ ወታደራዊ ሓይሊ ሃገር ጸጥታ ናብ ንቡር ክመለስ ቃል ብምእታው ስልጣን ሒዙ ዓመፅን ገበንን ግን እናዓበየ ይቐጽል ኣሎ ሰፊሕ ክፋል ሃገር ክሳብ ሕጂ ኣብ ትሕቲ ቁፅፅር መንግስቲ ስለ ዝኣተወ ብሚልዮናት ዝቁፀሩ ሰባት ብግጭትን ምምዝባልን ተሃስዮም ይርከቡ بريطانيا نربحتات إنجليزن كويتن عوش متعرب نمحلو نمحجازن سرعة مكلخال أير رابيد سنتري ناب كويت كتوافر مخانا بيت صحفة قدامي مينيستر كير ستامر قاليتو سامرس لومنغو مسوراسي عرات كوير سابا الكاليد الصباح أبز جبرو تصوعد بزابات موفر كم تزاربه وهابقال داونين ستريم قاليتو قدامي مينيستر قبل الحدا متصارين داد كويت بحدا لي تستفت أما شلالتنا زمولو متقعت سبع البونفرتي بمخناني جميرو يبل اتوهابقال عبا بريطانيا مش كويتن مش كلن محازوتا عوش متعرب دويلا غمزلا دقيمو أراغاقيتو كبرات تعزبتنا نايلو منبرة مدباتنا نزي مسل كتفن وانا ونحابريتا خطرغبو لايك شير كومنت سبسكرايب قبرو بخبر عدم سسنايو